በስመ አብ ወወልድ ወመንፈስ ቅዱስ አሃዱ አምላክ። ይትባረክ እግዚአብሔር አምላከ አበዊነ። ናይ አቦታትና አምላክ እግዚአብሔር ስሙ ካብ ጽንፈ ዓለም ክሳብ አጽናፋት ዓለም ዝኸበረን ዝተመስገነን ይኹን። ቅዱስ እግዚአብሔር አምላክና ብምሕረቱ ብረድኤቱ ብቸርነቱ ሓልዩ ናብዛ ቅድስቲ ዕለት ስለ ዘብጽሐና ቅዱስ ፈቃዱ ኮይኑ ስለ ቅዱስ ቃሉ ክንዘራረብ ስለ ዝፈቀደልና ክብርን ምስጋናን ንዑ ይኹኖ። ገላፂ ምስጢራት ንሱ ስለ ዝኾነ እግዚአብሔር አምላክና ምስጢሩን ጥበቡን ይግለጸልና። ቅድስት ናይ ዓብይ ጾም ካልአይቲ ሰሙን ኮይና ብዛዕባ ቅዱስ እግዚአብሔርን ብዛዕባ ቅዱሳንን ስለ ቅድስት ዕለተ ሰንበትን ብሓፈሻ ከዓ ስለ ቅድስናና እንመሃረሉ ዕለት እዩ። ወይ ከዓ ስለ ቅድስና እናሓሰብና ናይ ቅድስና ስራሕ እናሰራሕና ናይ ቅድስና ስራሕ እንታይ ምዃኑ እናሓሰብና እናዘከርና እንነብረሉ እንመላለሰሉ ግዜ እዩ። እዚ ሰሙን እዚ ጥራይ ዘይኮነ ግን በዚ ሰሙን እዚ እግዚአብሔር ዝፀውዓና ንምንታይ ምዃኑ እናሓሰብና ስለ ናይ ገዛእ ርእስና ቅድስና እግዚአብሔር ከምቲ ቅዱስ ቃሉ ዝነግረና ብዘይ ቅድስና ንእግዚአብሔር ምስማር ስለ ዘይከኣል ንዑውን ምስማር ናይ ግድን ናይ ቅድስና ህይወት ስለ ክህልወና ዝግባእ በዛ ዕለት እዚኣ ስለ ገዛእ ርእስና እንምርምረሉ ዕለት እውን እዩ። እግዚአብሔር አምላክ ናይ ቅድስና ወይ ከዓ ናብ ቅድስና ዘብጽሑ ፍረ መንፈስ ቅዱስ ክህበና ቅዱስ ፈቃዱ ይግበረልና። በዚ ዕለት እዚ ስለ ቅዱሳን ንምሃር ኢና። ስለ ቅድስት ዕለተ ሰንበት ብፍላይ ቅዱስ ያሬድ ኣብ መዝሙሩ ደጋጊሙ ዘልዕሎ ስለ ዕለተ ሰንበት እዩ። ሰንበትየ ቅድስትየ እናበለ እናደጋገመ ስለ ዕለተ ሰንበት ዘሚሩ ኣሎ። ከምኡውን በዚ ዕለት እዚ ስለ ቅዱሳን ንምሃር ኢና። ካልእ ክብሩ ለፀሃይ ወካልእ ክብሩ ለወርህ ወካልእ ክብሮም ለከዋክብት ከም ዝብል ናይ ቅዱሳን ደረጃ ነናቶም ደረጃ ነናቶም ማዕርግ ነናቶም ጸጋ ከም ዘለዎም መጠን በቲ ዘለዎም በቲ እግዚአብሔር ዝሃቦም ክብርን ደረጃን ቅድስንኦም እንሓስበሉ ንቅድስንኦም እንሓሰብና ድማ ከምቲ ብርሃን ዓለም ሐዋርያ ቅዱስ ጳውሎስ ዝበሎ ከምቲ ኣነ ንክርስቶስ ዝመሰልክዎ ንስኻትኩም ድማ ንዓይ ምሰሉ ዝብል ቃል ዝተዛረቦ ናይ ቅድስና ግዜ እንሓስበሉ እዩ። ስርወ ቃሉ ካብ ቀደሰ ዝብል ቃል ዝወፀ ኮይኑ ናይ ግዕዝ ቃል ኮይኑ ንምስጋናን ክብርን ጽንዓትን ምፍላይን ምምራፅን ዘመልክት እዩ። ቅድስት ክንብል ወይ ከዓ ቅዱስ ክንብል ከለና ማለት እዩ። ስለዚ ናይ ቅዱሳን ክብሪ ክንዝክር ከለና ቅዱሳን ካብ ገዛእ ርእሶም ዘምጽዎ ቅድስና የለን ናይ ጸጋ ቅድስና እዩ ዘለዎም። ቅዱሳን መላእክት ክንብል ንኽእል ኢና፣ ቅዱሳን ነቢያት ክንብል ንኽእል ኢና፣ ቅዱሳን ሐዋርያት ክንብል ንኽእል ኢና፣ ቅዱሳን ጻድቃን፣ ቅዱሳን ሰማዕታት፣ ቅዱሳን መነኮሳት፣ ቅዱሳን ሊቃውንት ክንብል ንኽእል ኢና። እዚ ኩሉ ካብ እግዚአብሔር በብደረጅኦምን በብጸግኦምን በብማዓርጎምን ዝተዋህቦም ቅድስና እዩ። ካብ ቅዱሳን ልዕል ኢላ እትርከብ ትሕቲ ፈጣሪ ልዕሊ ፍጡራን ተባሂላ እትፍለጥ ዝንገረላ ዝስበኸላ ከምኡውን ዝኾነት ወላዲተ አምላክ ኣዴና ቅድስተ ቅዱሳን ንጽሕተ ንጹሓን ቅድስቲ ድንግል ማርያም እያ። ከምታ ቀዲምና ዝበልናዮ ቅድስት ወይ ከዓ ቅዱስ ማለት
ንጹህ ማለት ምዃኑ ፍሉይ ማለት ምዃኑ ጽኑዕ ማለት ምዃኑ ምሩጽ ክቡር ምስጉን ማለት ምዃኑ ንድንግል ማርያም በዚ ኩሉ ክንገልጻ ከለና እንታይ ማለት እዩ? ንቅዱሳን ከበዚ ክንገልጾም ከለና እንታይ ማለት እዩ? ንእግዚአብሔር ከበዚ ክግለጽ ከሎ እንታይ ማለት እዩ? ኩሉ ግዜ ክንፈልጥን ክንርዳእን ይግባአና። ብፍላይ ኣጽራራ ሃይማኖት ዝኾኑ ሰባት ስለ ቅድስና ኣብ ዝንገረሉ ግዜ ንቅዱሳን ክብሪ ኣብ ንህበሉ ግዜ ከም ኣምላኽ ጌርና ነምልኾም ኮይኑ ዝስምዖም ሰባት ኣለዉ። ስለ ዝኾነ እዮም ድማ ንስኻትኩም ንገብርኤል ንሚካኤል ንኣዴና ቅድስቲ ድንግል ማርያም ከም ኣምላኽኹም ተምልኽዎም ኢሎም ዝዛረቡ። ንሕና ግን ከምቲ ንሶም ዝብልዎ ኣይኮነን። እንታይ ደኣ ነናቶም ደረጃ ብምሃቢና ስለ ቅድስናኦም ንዛረብ። ናይ እግዚኣብሔር ቅድስና ምስ ናይ ኣዴና ቅድስቲ ድንግል ማርያም ሓዋዊስናዮ ኣይንፈልጥን። ናይ ቅዱሳን መላእክት ቅድስና ምስ እግዚኣብሔር ሓዋዊስናዮ ኣይንፈልጥን። ነናቶም ቅድስና ከም ዘለዎም ኢና ከዓ እንምህርን እንነግርን እንሰብኽን። ስለ ቅድስቲ ድንግል ማርያም ክንዛረብ ከለና ድንግል ማርያም ቅድስቲ ክንብል ከለና እንታይ ማለት እዩ? ንጽሕት እያ፣ ክብርቲ እያ፣ ፍልይቲ እያ፣ ጽንዕቲ እያ ክንብል ከለና ካልኦት ደቂ ኣንስትዮ ካብ ነቢብ ካብ ገቢር እንተነጽሓ ካብ ሃልዮ ግን ኣይክነጽሓንን ወይ ከዓ ኣይነጽሓን እየን። ንሳ ግና ብነቢብ ብገቢር ብሃልዮ ንጽሕቲ ኮይና ስለ ዝተረኽበት በዚ ልዕሊ ንጹሃን ልዕሊ ቅዱሳን ካብ ፍጡራት እታ ዝነጽሐት እታ ቅድስቲ ዝተቀደሰት ኣደ ንሳ ምዃና ኢና እንዛረብ። ወይ ረክሰት በይምንትኒ እምዘፈጠራ ድንግል በህሊናሃ ወድንግል በስጋሃ ከም ዝብል ማለት እዩ። ስለዚ ስለ ኣዴና ቅድስቲ ድንግል ማርያም ቅድስና ክንዛረብ ከለና ካብ ፍጡራን ልዕል ኣቢልና ኢና እንዛረብ። እንዛረበሉ ምክንያት ከዓ ኣልዕል ቢልካ ዘይኮነ ምክንያት መቕጠም ጥቃሲ ማለት እዩ። ካልኦት ሰባት ክነጽሁ ዝኽእሉ ካብ ገቢርን ካብ ነቢብን ነፃ ክኾኑ ይኽእሉ እዮም። በሃልዮ ካብ ምግባርን ካብ ምዝራብን ማለት እዩ። በሃልዮ ካብ ምሕሳብ ግን ካብ ኃጢአት ነፃ ዝኾድናሉ ግዜ የለን ማለት እዩ። ስለዚ በዚ ግን ድንግል ማርያም ብሰለስቲዩ ብነቢብ በሃልዮ በገቢር ካብዚ ንጽህት ስለ ዝኾነት ቅድስ እናበልና ንጽውዕ ማለት እዩ። ቅዱስ ማለት ጽኑዕ ማለት እዩ ከም ዝተባህለ ድንግል ማርያም ከዓ ጽንዕቲ ኢና ንብል ማለት እዩ። ካብ ምንታይ ኣጸኒዓ? ካልኦት ደቂ ኣንስትዮ ወይ ከዓ ካልኦት ሰባት እንተጸንዑ ንግዚኡ እዮም። ካልኦት ኣንስቲ እንተጸንዓ ንግዚኡ እዮም። ድሓር ግን ተፈትሖ ኣለወን። እዚ እንታይ ማለት እዩ? ንሳ ግና ቅድሚ ጸኒስ ድንግል ኣብ ግዜ ጸኒስ ድንግል ድህረ ጸኒስ ከዓ ድንግል ማለት እዩ። ቅድሚ ምውላዳ ድንግል ኣብ ግዜ ምውላዳ ድንግል ድሕሪ ምውላዳ ከዓ ድንግል እናበልና ሓንቲ ሰበይቲ ድንግል ወእም ተባሂላ ክትፍለጥ ኣይትኽእልን እያ። ድንግል እያ ኣደ እያ ከዓ እናተባህለ ክንገረላ ኣይክእልን እዩ። ድንግል ማርያም ግን ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ምውላዳ ድንግል እያ ኣደ እያ። ድሕሪ ምውላዳ እውን ድንግል እያ ማለት እዩ። ስለዚ በዚ ከዓ ቅድስቲ ድንግል ማርያም ቅድስና ክንገር ከሎ ዝተፈልየ ቅድስና ምዃኑ ኢና እንዛረብ ማለት እዩ። ቅዱስ ማለት ክቡር ማለት ስለ ዝኾነ ወይ ከዓ ቅድስቲ ማለት ክብርቲ ማለት ስለ ዝኾነ ድማ ናይ ካልኦት ክብሪ ክንዛረብ ከለና ነቢያት፣ ሐዋርያት፣ ጻድቃን፣ ሰማዕታት፣ መነኮሳት፣ ሊቃውንት ስለ ዝወለዳ ቅዱሳን ንብለን ማለት እዩ። ናይ ኣዴና ቅድስቲ ድንግል ማርያም ግን ካብዚ ሓሊፋ ንኣምላኽ ምውላዳ ክብርቲ ልዕልቲ ጽንዕቲ እናበልና ኢና እነመስግና ማለት እዩ። መወዳእታ ድማ ቅዱስ ማለት ፍሉይ ማለት ቅድስቲ ማለት ከዓ ፍልይቲ ማለት ስለ ዝኾነ ናይ ኣዴና ቅድስቲ ድንግል ማርያም ፍልይቲ ካብ ካልኦት ዘብላ ኣደነት ምስ ድንግልና ሓደ ጌራ ዝሓዘት ብዘይካ ኣዴና ቅድስቲ ድንግል ማርያም ካልእ ስለዘየለ ከምታ ቀዲምና ዝበልናዮ ኣደን ድንግልን ኢና ንብላ። ከምኡ ድማ
ቅዱስ ኤፍሬም አውዳሴ ማርያም ከምዝ ገለጾ ተፈስሒ ኦ ማርያም ወአመት አደን አገልጋሊትን አደን አገልጋልነትን ድንግልናን ሓደ ሒዛ አጣሚራ ዝተረኽበት ብዘይካ ቅድስት ድንግል ማርያም ካልእ ስለዘየለ በዚ ድማ መልዕልተ ፍጡራን ብቅድስናኣ ብንጽህናኣ ብፍሉይነታ ብጽንዓታ ብክብራ ንድንግል ማርያም በዚ መልዕልተ ፍጡራን መትሕተ ፈጣሪ እናበልና ኢና እንጽዋዕ። ስለዚ ሓደ ካብ ቅድስና ክንገር ዘለዎ በዚ ዕለት እዚ ስለ ቅዱሳን ስለ ዝኾነ ናይ ቅዱሳን ቅድስቲ ዝኾነት ድማ ቅድስት ድንግል ማርያም ስለ ዝኾነት ንቅዱሳን አቀዲማ እትመጽእ ንሳያ ቅዱሳን ነቢያት ቅዱሳን ሐዋርያት ቅዱሳን ጻድቃን ሰማዕታት ሊቃውንት ድማ በብደረጃኦም ስለ ቅድስናኦም እናተዛረብና ንመጽእ ማለት እዩ። ብድሕሪኡ ድማ ስለ ቅድስቲ ዕለተ ሰንበት ከምቲ ቅዱስ ያሬድ ዝተዛረቦ ስለ ቅድስቲ ዕለተ ሰንበት በዛ ዕለት እዚኣ እግዚአብሔር አምላኽ ናይ ቅድስና ስራሕ ክንሰርሓላ ዝሃበና ዕለት እግዚአብሔር አምላኽ ናይ ንጽህና ስራሕ ክንሰርሓላ ዝሃበና ዕለት ስለ ዝኾነት ስለ ቅድስቲ ዕለተ ሰንበት ድማ ንዛረብ። ብዓብይ ግን እግዚአብሔር አምላኽ ስለቲ ብባህሪ ቅዱስ ዝኾነ ባዕሉ እግዚአብሔር ቅድስና ዝጅመር በቲ ብባህሪ ቅዱስ ዝኾነ እግዚአብሔር ስለ ዝኾነ ማለት እዩ። ስለዚ ማለት ታይ ማለት እዩ? እግዚአብሔር ብባህሪኡ ቅዱስ እዩ ክንብል ከለና ቅድስናኡ ካብዚ ጀሚሩ አይባሃለሉን እዩ። ቅድስናኡ ኣብዚ ረኺቦ ወይ ከዓ በዚ ተዋሂብዎ ዘይባሃለሉ ቅድስና ናይ እግዚአብሔር ቅድስና ናይ ባህሪኡ ገንዘቡ ምዃኑ ኢና ንዛረብ ማለት ስለ ዝኾነ ድማ ቅዱሳን መላእክት ቅዱስ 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 እግዚአብሔር እናበሉ ከመስግንዎ ከለዉ ንሳቶም ብዘይ ዕረፍቲ ንሕና ደቂ ሰባት ድማ ብዓቕምና ወይ ከዓ ዓቕምና ብዝፈቐዶ ንእግዚአብሔር እናመስገንና ንነብር ማለት እዩ። እግዚአብሔር ናይ ቅድስና መሰረት ናይ ቅድስና ምንጪ ናይ ቅድስና መዝገብ ናይ ቅድስና ምዕራፍ ናይ ቅድስና መርከብ ምዃኑ ንሕና ደቂ ሰባት ካብ ቅድስናኡ ቅድስና ወይ ከዓ ካብ ቅድስናኡ ንምስታፍ ዕለት ዕለት ይትቀደስ ስምከ እናበልና ስምካ ይቀደስ ብምባል ኣብ አቡነ ዘበሰማያት ዝብል ናይ ጸሎት ክፍልና እንጽውዕ ማለት እዩ። ንሕና ጥራይ ዘይኮንና ግን ንሱ እውን ክጽውዓና ከሎ ኩኑ ቅዱሳነ እስመ ቅዱስ አነ ቅዱስ እየ እሞ ንስኻትኩም እውን ቅዱሳን ኩኑ ብምባል ይጽውዓና ማለት እዩ። ስለዚ እቲ ስለ ቅድስና ዝጸሓፈልና ሊቀ ሐዋርያት ቅዱስ ጴጥሮስ እኳ ክዛረብ ከሎ ኣብ ቀዳማይ መልእኽቱ ምዕራፍ 1 ካብ 15 ክሳብ ቁጽሪ 16 ዘሎ ነዚ በመገስ ብምግባር ተዛሪቡ ዘሎ እንታይ ኢሉ ኣሎ? ከምቲ እትጸውዓኩም ቅዱስ ዝኾነ ንስኻትኩም እውን ብኩሉ ንብረትኩም ቅዱሳን ኩኑ ብምባል ዝተዛረበ ማለት እዩ። ብኩሉ ንብረትኩም ማለት እንታይ ማለት እዩ? ኣይናይ ናብ ንብረት ዘመልክት ዘሎ ዶ ኮይኑ ይስምዓና ኸውን? ኣይኮነን ብኩሉ ግብርኩም ንምባል እዩ። ብኩሉ ከምቲ ባዕሉ ቅዱስ እግዚአብሔር አምላኽና ብነቢይ ሙሴ ገይሩ ዝተዛረበና ንእግዚአብሔር አምላኽካ ብሙሉእ ልብኻ ብሙሉእ ሓይልኻ ብሙሉእ ነፍስኻ እንታይ ግበር አምልኮ ተባሂሉ ዝተገልጸ ናይ ቅድስና መምዘኒ ወይ ከዓ ንሕና ንቅድስና እንረኽበሉ ድማ ብኩሉ ግብርኩም ምባል እዩ ነጊርና ዘሎ ማለት እዩ። እቲ ሰዓቡኒ ብምባል ብፍቕሪ ንዓይ ምሰሉ ብጾም ንዓይ ምሰሉ ብምናኔ ንዓይ ምሰሉ ብትሕትና ንዓይ ምሰሉ ብምግባር ንዓይ ምሰሉ ብምዝራብ ብምንባር ብርህራሄ ንዓይ ምሰሉ ንምባል ዝጸውዓና እግዚአብሔር ብሓንቲ ቃል ሰዓቡኒ ብምባል ብላይ ንቅዱሳን ሐዋርያት ክጽውዖም ከሎ ንገሊኣቶም ዓሳ ካብ ምግፋፍ ንገሊኣቶም ካብ ጉስነት ንገሊኣቶም ካብ ቀረጽ ምኽፋል ጸዊዑ ክዛረቦም ከሎ ገዲዱ ዘይኮነ ሓንቲ ቃል ምዝራብ ማለት እዩ። ሰዓበኒ ብዝብል ቃል ማለት እዩ። እዚ ዘመልክት ናይ እግዚአብሔር ጻውዒት እዩ። እግዚአብሔር ክጽውዓና ከሎ ናብ ካልእ መደበር ቀረጽ ወይ ከዓ ናብ ካልእ ጉስነት ናብ ካልእ ምግፋፍ ዘይኮነ ንቅድስና እዩ ዝጽውዕ እግዚአብሔር ማለት እዩ። እግዚአብሔር ኣብ ዝኸበደና ግዜ እኳ ክጽውዓና ከሎ እንሆ ኣቱም ጾር ዝኸበደኩም ናባይ ንዑ ኣነ ኸዕርፈኩም እየ ብምባል
ጾር ሓጢያት ዝኸበደኩም ጾር ጭንቀት ዝኸበደኩም ጾር ናብራ ዝኸበደኩም ጾር ሓዘን ወይ ከዓ ዘይምጽንናዕ ዝኸበደኩም ኣነ ኸዕርፈኩም እየ ኣነ ናይ ቅድስና ክፍሊ ክህበኩም እየ ንዑ እናበለ ይጽውዕ እታ ናይ እግዚኣብሔር ሃገር ተባሂሉ ዝንገረላ ነቢያት ብዛዕባ ድንቅ ነገር ዝተዛረቡላ መንግስተ ሰማያት እትውረሱን በዞም ናይ ቅድስና ዘብጽሑ መሰረታውያን ስነ ምግባራት ስለ ዝኾነት ኩሉ ግዜ እግዚኣብሔር ክጽውዓና ከሎ ንምንታይ ይጽውዓና ከም ዘሎ ሓሲብና ክንቀርብ ይግባአና እዩ ከምቲ ኣብ ግዜ ቅዳሴና እንብሎ ቅዱስ ለቅዱሳን እታ ቅድስቲ ከተማ ዘለዓለማዊ ሓገስን ብርሃንን ዘለዋ ኣብ መወዳእታ ንቅዱሳን ርስቲ ስለ እትወሃብ ብመምዘን ቅድስና ክንሓልፍ ግድን እዩ ማለት እዩ ክብሪ ንስሙ ይኹን እግዚኣብሔር ንቅድስናኡ እንረኽበሉ መንገዲ ምኽንያት ከነቕርበሉ ብዘይንኽእል ስለ ዝገበሮ ናብኡ ብምቕራብ ጥራይ ስለ ዝኾነ ኣብቲ ንሕና ከም ምኽንያት እነቕርበሉ ግዜ ምኽንያት የብልኩምን ንምባል በቲ ዘማሪ ዝኾነ ቅዱስ ዳዊት ክዛረበና ከሎ ሓደ ቃል ነጊርና ኣሎ ቀረብ ወሃብየሁ ያበርህ ለክሙ ብምባል ዝነገረና ናብኡ ምቕራብ ጥራይ ምዃኑ ገሊጽልና ኣሎ ማለት እዩ እስኪ ንሕሰቦ ናብ ነገስታት ክንቀርብ ከለና ፍቓድ ሓቲትና መዓልቲ ቆፂርና ዝተሓዝ ሒዝና ሰዓታት ኣጽኒዕና ኢና ንቐርብ ናብ እግዚኣብሔር ንምቕራብ እዚ ኩሉ ፍጹም ኣየድልየናን እዩ ምኽንያቱ ቅድሚ ምሕሳብና ንሱ ጸዊዕና እዩ ናይ ለይቲ ጽልመት ናይ መዓልቲ ምቕታር እውን ንዑ ኣይግድቦን እዩ ብኽቡር ዋጋ ዝግዛእ ትሕጃውን ኣየድልዮን እዩ እግዚኣብሔር ንጹህ ልቢ እምበር ኣብ ተመሳሳሊ ሰዓት ንኩሉ ክሰምዕ ስለ ዝኽእል ከዓ ንስኻ ጽናሕ ንስኻ ድማ እቶ ዝብል ኣይኮነን እግዚኣብሔር እኳ ደኣ ንኩሉ ብማዕረ ሰዓቡኒ ምባል ዝጽዋዕ ኣምላኽ እዩ ነቲ ብየማኑ ዝተሰቕለ ሽፍታ ዘመንካ ሙሉእ ኣብ ምዝራፍን ምዕማፅን ይኸሕሊፍካዮ እሞ ኢሉ ነታ ናይ 3 ሰዓት ንስሐኡ ኣይተጸየፈን እግዚኣብሔር ነቲ ዘመኑ ሙሉእ ምስኡ ዝጸንሐ ካብኡ ንኽርሕቕ ወይ ከዓ ካብኡ ዝረሓቐ ምሳይ ነርካ ኢኻ ኢሉ ኣይንሕፎን እግዚኣብሔር ስለዚ ብቅድስናን ምንባር ዘድልየና ንጹህ ልቢ ሒዝካ ናብ እግዚኣብሔር ምቕራብ ናብ ቅድስናኡ ወይ ከዓ ናይ ቅድስና ስራሕ ንምስራሕ ቦታ ኣይግድበናን እዩ ኩላትና ከም እንፈልጦ ኣብ ኦሪት ዘፍጥረት ተጻሒፉ ዘሎ ናይ ዮሴፍ ወዲ ያዕቆብ ኣሕዋቱ ምስ ሸጥዎ ኣሕዋቱ ምስ ጎሓፍዎ ኣሕዋቱ ምስ ደርበይዎ እግዚኣብሔር ከልዕሎ ከሎ ኢና ንርኢ እግዚኣብሔር ዘልዓሎ እግዚኣብሔር ከፍ ዘበሎ እግዚኣብሔር ኣብ ምድረ ባዕዲ ዘኽበሮ ዘልዓሎ ግን ናይ ዮሴፍ ቅድስና ኣብ ቅድሚ እግዚኣብሔር ብርሃን ኮይኑ ስለ ዝተራየ ዮሴፍ ኣብ ምድሪ ስደት እንዴ ዘለኹሞ ካብ ሃገረይ ወፅየ ተሰጊጎን እንዴ ዘለኹሞ መሰቦይን መሰደይን ኣይኮንኩን ዘለኹ ብምባል ብዙሕ ግዜ ናይ ሓጢያት ኣፍ ደገ ኣፉ ከፊቱ ንዓእቶ ኢልዎ ነይሩ እዩ ኣብቲ ዝሰርሓሉ ዝነበረ ናይ ንጉስ ሰበይቲ ሰይጢ ፊጥፋራ እኳ ፀዊዓ ምስኣ ክዝሙ ኣብ ፀውዐትሉ ግዜ ሰባት እኳ እንተዘይረኣዩና እግዚኣብሔር ግን ይርአየና ኣሎ ኢሉ ናይ ቅድስናኡ መምዘኒ ብሰባት ዘይኮነ ብእግዚኣብሔር ከም ዝኾነ ንእግዚኣብሔር ድማ ቦታን ግዜን ስለ ዘይግድቦ ኣብ ዝኸደ ቦታ ስም እግዚኣብሔር ካብ ምጽዋዕ ናይ እግዚኣብሔር ስራሕ ወይ ከዓ ናይ እግዚኣብሔር ፍቃድ ካብ ምግባር ንድሕሪት ኣይበለን ማለት ዋላ እኳ ዘእስሮ ንግዚኡ ዘእስሮ እንተኾነ ኣብ መወዳእታ ግን ዓወት ከም ዝህቦ ስለ ዝፈልጥ ከዓ እግዚኣብሔር ኣምላኽ እንሆ ክብሪ ከም ዝህቦ ስለ ዝፈልጥ ነዚ ነገር እዚ ኣይቀርብን ምባል ክጽየፈ ከሎ ኢና ንርኢ ማለት እዩ ስለዚ ንሕና ኣብ ስደት እውን እንተሃለና ኣብ ናይ መከራ ቦታ እውን እንተሃለና
أبناي مكرا زمن ون تهلنا أبناي مكرا بوتاون إنها انتهلنا ناب قدسنا انقربلو أجبابات ناي هيوتنا جن كلاتنا كي تحللنا بحق بفقاد እግዚአብሔር ክንቀርብ ይግባናዩ አምላከ ቅዱሳን እግዚአብሔር ናብኡ እንቀርበሉ መንዘኒ ስነ ምግባር ስለዝኾነ ንዑ ተረዲና بحق በትንሱ ዝእዘና ክንነብርን ክንመላለስን እግዚአብሔር አምላክ ይحግዘና ቅዱስ ዝተባሃለት ዕለት እዛ ሰሙን እዚኣ ስለ ቅዱስ እግዚአብሔር ስለ ቅዱሳን ስለ ቅድስት ዕለተ ሰንበት ጥራይ ዘይኮነ በዓብዩ ስለ ናይ ገዛ ርስና ቅድስና ናብ እግዚአብሔር አምላክ እንቀርበሉ በእግዚአብሔር አምላክ ቅዱሳን እንበሃለሉ እንታይ ምዃኑ ፈሊጥና እቲ ናብ ቅድስና ከብጽሐና ዝኽእል ነገራት ሒዝና ቅዱሳን ንኸይንኸውን ዝኽልክለና ነገራት ድማ አወጊድና ክንነብር እግዚአብሔር አምላክ ይحግዘና ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።